ኣብቲ ኩነታት ኣብ ታሪኻዊ ፍጻሜ ተመርኮሰ ድርሰት ብሚልዮን በረኸት ሳልሳይ ምዕራፍ ሻዕብያ ማለት ኩሕጂ ንስኺ ኢሉ መላኣላ ሄርሜላ ሰንበደት እቲ ጉዳይ ብቐጥታ ናብ ህይወታ ከም ዝመፀ ኩልሓላ እቲ ፖለቲካ ዝበሃል ዛዕባ ንዓኣ ዘይትንክፍ ናይ ተወሰኑ ሰበስልጣን ጉዳይ እዩ ዝብል እምነት ነበራ። ውሳኔታቶም ድማ ንዕላላታ ጥራይ ዝጸልዩ ዝመስላ ዝነበረ ኣንፈት ህይወታ ብኡ ዝምእዘዝን ህይወታ ክትቅጽል ዋላ ከተቋርጽ ድማ ብኡ ዝውሰን ክመስላ ይጸንሐን። እንታይ ግና ክሳብ ክንዲ ዘዋጥጥ ዘሎ ጉዳይ ታባ ድማ ትበሃል ዓዲ ናይ መንድያ ብዛዕባ ጉዳያ ክትፈልጥ መረጸት። እዚኦም ብኻርታ ናትና ያብሉ እዚኦም ድማ ናትና ኾይና ስነመሓድራ እኳ ነርና ኣብሉ። ከም ዝበልኩኺ ምስ ዝጸንሐ ርክቦም መሬተይ መሬትካ ምባል ኣሰኪፍዎም ነይርኸውን። ከም ዝመስለን ድማ መሬት ቀጥታዊ ርክብ ምስ ነባሪ እዩ ዘሎ። ኣብኡ ትውለድ ተዓቢ ኣብኡ ሞይትካ ትቕበር። ንምዋእል ተጸኒሕካዮ ናትካ ኾይኑ ማለት እዩ። መሬትካ ዋላ ዝኾነ ጥሪትካ ብሽዑኡ እንተዘይኣኪብካዮ ኸቢድ እዩ። መዋንዚታት ብዙሕ ኣይመሳሓበን ነይሩ። ብዳንነት ዋላ ብምሕንጻጽ ዶም ተፈትሐ። እቲ ቐንዲ ጸገም ኮይኑ ዘሎ ከመይ ኢልካ ትላዘብ እዩ። ትዕቢት ዝብልዎ ስምዒት ከሎ ኩሉ ጸገም እዩ። ሄርሜላ ኣብ ሓሳብ ኣትወት ርእያታ ሰሚዓታ ዘይትፈልጥ ባድመ ትበሃል ዓዲ እዚ ኩሉ ጸገም ከተምጽእ ዋላቶም ወያነ እንተዝወስድዋ ኣይምገደሳን። ግና ብኲናት ክወስድዋ እንተኾይኖም ንሻዕብያ ክስዕርዋ ኣለዎም ማለት እዩ። ሻዕብያ ድማ ሕጂ ንሳያ ሕጂ እሞ ሙሴ ኲናት ክህሉ ኢልካ ትሓስብ? እንታይ ከም ዝሓስብ ጠፊእኒ ዘሎ ዋላ ዝድሮ ተፈጺሙ ዘሎ መረጻም ስቕልካ ጥፍኣት ኮይኑ እዩ ዝረዳእኒ። ከም ጎረባብቲ መጠን ምትዕራቕ እኳ ዘይተረፍ እዩ። ሽዑቲ ህይወቱ ዝሓለፈት ዋላ ኣካሉ ዝጐደለ ኣብ ምንታይ ክበሃል እዩ። ዕርቂ ዘይኽተሉ ዓይነት ናይ ምጽናት ኲናት ተኾነኸ መን እዩ ክስዕር? ሕራይ ንሶም ክስዕሩና ኣይክእሉን እዮም ኢለ ዝኣምን ከም ኩሉ ኤርትራዊ። ንሕና ኸበቲ ባህላና እንተሰዓርናዮ እንታይ ጌርና ማለት እዩ? ቁጠባውን ሰብኣውን ሃብትና ወፊና ኢና ክንጭፍልቖም። ብድሕሪ እንታይ ዓይነት ቁጠባን ምርግኣን ዘለዋ ጎረቤት እያ ክትህልወና? ከም ኣፍሪቃውያን መጠንክ ንሓድሕድካ ካብ ምድኽኻን ተሓባቢርካ ማዕረተ ዝሰረፈ ዓለም ክትከውን መጽሓፍ ዶ ይመሓሸን? ሙሴ ብዘረብኡ ዝም በለ። ከተበራብሮ ኢላ ትመስል። ዝዕላልካስ ምስ ኮፍ ኣናን ክኾነልካ ነይርዋ ኢላቶ ሻህ ከተፍልሓሉ ተስአት። ሓዊ ኸተናዲ ክትከይድን ከላ ንሙዚት ጸዋዕትሉ። ሙዚት ድማ ምስ ካልአይታ ኾይና ዋዛ ዝዓብለሉ ዕላል ከፈታሉ። እዚ ትሎተርያ በፂሓቶ ዝበልኩ ክትብላን ከላ ሙዚት ንካልአይታ ሙሴ ተደናጊሩ ነይሩ። ናይ መዓስ ሎተርያ ትብል ኣለኺ? ገርሀ ሕትኡ መሊሱ ስሓቓ። ክንደይ ዲኻ ጌርካ ንሄር ምሽኮርካ ብትሕዛ
ገና ስሓቆም ከይወድኡ እታ ካልአይታ ሄርሜላ ባድኣ ዕድለኛ ዝብል ክትዓልዓለት ጨቕጨቕ እናበሉ ሄርሜላ ሓዊ ፈርኔሎ ሒዛ ኣትወት። ትዕላል ድማ ናብ ቡንዶ ወይስ ሻሂ ምፍላሕ ዝብል ኣርእስቲ ተቐየረ። ሻሂ ክፈልሕ ኣብ ስምምዕ ተበፂሑ ድማ በራት ተሰኽተተት። ብናይ ሓባር ዕላል ንንውሕ ዝበለ ጊዜ ምስ ጸንሐ ሙሴ ክኸይድ ምዃኑ ምልክት ከርኢ ጀመረ። ሄርሜላ ሕማቕ ተሰማዓ። ነታ ዘይትተርፍ ምኻዱ ብጽናሕ ከተባኹራ ስለ ዘይከኣለት ደጋጊሙ ክኸይድ ምዃኑ ብዝነገራ ከተፋንዎ ተበገሰት። ብመኪኑ ሒዝዋ እንተዝኸይድ ባህ መበላ ነይሩ። እዚ ግና ኣብ ካልእ ህይወት ጥራይ ክፍጸም ከም ዝኽእል ተራእያ። ኣብታ ዝፈላለዩላ ቦታ ደው ምስ በሉ ስምዕንዶ ሄርሜላ በላ ገጹ ዕትብ ኣቢሉ። እዚ ኩነታት የፍርሐኒ እዩ ዘሎ። ምናልባት ናብቲ ግንባር እውን ክወስደኹም ይኽእሉ እዮም ኢሉ ቁሩብ ናይ ምዕጥጣይ ምልክት ኣርኣየ እሞ ገሪፍክዮም ዘይትመጽእ በላ ክትኣምኖ ይከኣለትን። እንታይ ትብል ኣለኻ ሙሴ? ሙሉእኻ ክመጽእ ዋ ዘይከውን በለቶ እሞ ንመለሳለሲ ድሓር ከዓ ንዓና ይወስዱናን እዮም። ንሕና ደኣ ተዓሊምና ቀደም ዝረሳዕና እያ እንታይ ክንገብረሎም? ሕጂ ድሕሪ ሰሙን ወይ ክልተ ቀና ክሰዱና እዮም። ኣይምሰልኪ ሄርሜላ፣ ነዘን ዘይጠቕማ ኣማን ኢልኩም ኣይኮንኩምን መጺእኩም። ጥኢት ምትኳስ ስለ ትኽእሉ እዮም ኣብዚ ዘጽንሑኩም ዘለዉ። ኩነታት ከም ገለ ተኾይኑ ድማ ናብኦም ክወስድዎም ክትዝንግዕ ይብልክን ሄርሜላ። ንዕና ኢና ብስመራ እሞ ሓዳርና ንግበር። እዚ ናትካ ኾይናት ኣይኮነን። ንስኺ ኸይድክ እሞ ኣየናይ ጸላያኸ ክትቀትልሎም? ናትክ መኸዳ ይረአየንን ሄርሚ። ንስኺ ናይ ፍቕሪ ሰብ ኢኺ፣ ንዕናይ ብፍቕሪ ንንበር። ዘረብኡ ዳርጋ ልማኖ ተቐየረ። ንዓና እንተወሲዶምና እሞ እቲ ኾይናት በርቲዑሎም ማለት እዩ። ኣስመራ ኸይደውን ከርክበኒ እዮም። ሃዲምካ መወበይ ይኽብፅሕ ግን ኣይምሰልካ ሙሴ ክትርእኻ እዚ ጉዳይ ቅልጢፎ ፍታሕ እዩ። ከምታ ትጭኖ ዘላ ድማ ኣብ 2 ሰሙን ክንመጽእ ኢና። ናብቲ ግንባር ተወሲዶምዎም ከ ክትከድ ማለት ድዩ? ኣይወስዱናን እዮም በለቶ ትርር ኢላ። ድሓን ዝወስድኹም እንተመሲሎም ሓሚመ ኢል ክትረፍ እሞ ንዓይ ለኣኽለይ። ኣነ ድማ መርዓና ከም ዝኣኸለ ወረቐት ኣስሪሐ ጸኒሐ ንሱ ሒዘ መጻኪ ሕራይ ክትብሎ መረጸት ተሰነባበቱ። ምሸትን ለይትን ማለት ፀሓይ ኣብ ትኽወለሉ ኣጽዋር ኩናት ተጻዕና ተሽከርከርቲ ናብ ባድመ ገፀን ክወርዳ ይዕዘቡ ነይሮም። ነዚ ካብ ዝለምድዎ ቀኒዮም ነበሩ። ነዚ ናይዚ ምሸት እዚ ተሽከርከርቲ ግና ብፍሉይ ክቐርብወን ግድን ኮኖም። ኣጽዋርተት ተጻዒኑ ክሓልፍ እንከሎ እቲ ኣብ ዶብ ተፈጥረ ኩነታት ዘስግእ እናኾነ ይመጽእ ምንባር እኳ እንተሓሰበት ገለ ገመቲ ድማ ንመናውራ ዝግበር ዝነበረ ካብ ኩናት ዘርሕቕ ስጉምቲ ከም ዝኾነ ገይሮም ይገልጽዎ ነይሮም። ነዚ ድማ ክትኣምኖ ትመርጽ ነይራ። ኣብዛ ምሸት እዚኣ ግና ካብ ኣጽዋር ንላዕሊ ዝኾኑ መተካእታ ዘይብላ ህይወት እትበሃል
ንብረት ዝሓዙ መንእሰያት እዮም ኣብተን መካይን ተጻዒኖም ዝነበሩ። ገጾም ዝኸወለ ጽልማት ንድምፅታቶም ዝዓግት ሓይሊ ነበሮን። ናይ ኩሎም ድምፂ ተሓዋዊሱ ይስማዕ ወይ እውን ብልክዕ ንምዝራብ ዘረብኦም ኣይስማዕኒ ነይሩ። እንትርፎ ድምፆም ገሊኦም ይደርፉ፣ ካልኦት ሽም ሰብ ይጽውዑ። ካብ በዓል ሄርሜላ እውን ናበይ ኢኹም፣ ኣበይ ነርኩም፣ ክንደይ ዙርያ ኢኹም ዝብሉ ሕቶታት ብድምፂ ይወፁ ስለ ዝነበሩ እቲ ሓደ ጉጅለ ነቲ ካልእ ሰሚዑ ክምልሰሉ ዝከኣል ኣይነበረን። እተን ካብ 10 ዘይውሕዳ መካይን ኣብ ዝሓለፋሉ እዋን እምበኣር ጸልማት ድምፂ ድሮናን ትክን ሕውስውስ በሉ። ከብዲ ሄርሜላ እውን ካብኡ ንላዕሊ ግልብጥብጥ በለ። ብገለ ሸነኽቲ ሃገር ባርዕ ስለ ተላዕለ እዞም መንእስያት እዚኣቶም እዮም ከጥፍእዎ ተሓርዮም። ነቲ ሓዊ ከዝሕሉ ንርእሶም ክነዱ ዝነበሮም መንእስያት ግና ብዛዕባ እዚ ዝፈልጡ እኳ ይመስሉ። ምናልባት ስራሕ ኣሎ ተባሂሎም ተበጊሶም ይኾኑ። ሄርሜላ ብኣቶም ክትሓስብ ድቃስ ዘይብላ ሓደረት። እዚ ርኡይ ኩነተ ኩናት ከም ገለይሉ ከበንን እሞ በቲ ተጋነነ ፍርሆም ክስሕቁ ትጽቢት ብዙሓት ነበረ። ሄርሜላ እውን ምስም ደለይቲ ሰናይ ነበረ ምድባ። ነዚ ኩሉ ሆይታ መራሒ ኢትዮጵያ ከምቲ ናይቲ ኤርትራዊ መዘንኡ ገይሩ ከህድኦ ምዃኑ እምንቶ ነበራ። ብኸምኡ ድማ ነበረት ኢትዮጵያውያን ብሬድዮም ምስ ቀዳማይ ሚኒስተር ቃለ መጠየቕ ከነካይድ ኢና ምስ በሉ ነቲ ዝጠቐስዎ ሰዓት ተኸታቲላ ኣእዛና ነቲ ማዕበል ጥራይ ውፍያት ገበረተን። እቲ መራሒ ነዊሒ ተዛሪቡ ክእለት ዘረባን ምልክት ቋንቋን ተዓዲልዎ እዩ። ንልቢ ሄርሜላ ዝረስርስ ናይ ሰላም ቃና ግና ተሳእኖ። ዘይከም ናይ ቀደማ ዘይክትኣምኖ መሪጻዳ እምበር ኤርትራውያን ኣኺልናዩ ኢላ ምርዓደት ነይራ። ምስኡ ኸዓ ሰራዊት ኤርትራ ብበዓልቲ መጺኡ መግለጺ ዝሃቦ መራሒ ብርጌድ ዝምራሕ ምዃኑ ዘከረት። ነቲ ሻዕብያ ብርትዕትያ ዝብል ዝና ክትኣምኖ መረጸት። ኩናት ዘይተርፍ ኮይኑ ተሰምዓ። መጀመርያ ናብ ኣእምሮኣ ዝመጸ ስእሊ ጽምእን ጥሜትን ከምኡውን ገልታዕታሕ ነበረ። ነቲ ሜዳ ውግእ ዝፈስስ ደም ክትቀርጾ በርታዓ። ኣብ ህይወታ ዝሞተ ሰብ ሪኣ ይትፈልጥን እያ። ሞት ክበሃል ከሎ እቲ ልምጽምጽ ዝብል ናይ ሬሳ ሳንዱቕ ዝረኣያ ዝነበረ። ልክዕዩ ሓደ ጊዜ መቕዘፍቲ ሰባት ዘርኢ ስእሊ በቴሌቪዥን ይመሓላለፍ ነይሩ እዩ። እዚ ግና ንሄርሜላ ርሑቕን ኣብ ስእሊ ጥራይ ዝተረፈን እዩ ዝመስላ ዝነበረ። ከምቲ ተነብሮም ኮይኑ ማእተቶም ወዲኦም ነናብ ቤቶም ዝምለሱሉ እዋን ዳርጋ ኣትዩ እዩ። ካብ ሰሙን ኣብ ዘይነውሕ ጊዜ ነናብ ገዝኦም ክምለሱ ዋኒኖም ድማ ክገብሩ እዮም ማለት እዩ። ኣብ ከምዚ ኹነታት ሄርሜላ ብዛዕባ እቲ ተወጊኡ ዘሎ ዑመር መመሊሳ ሓሰበት። ከይከሓሰቶ ናብቲ ጥዑም ናብራኣ ክትምለስ ኣይደለየትን። ናብቲ ዘለዎ ቦታ ዝኸይድ ሰብ እንተረኸበት ኢላ መዓልቲ ካብ ምሕታት ድማ ዓዲ ይዋዕለትን። ኤርትራ ካብቲ ዝሓዘቶ መሬት ብቕልጡፍን ብዘይ ቅድመ ኩነትን እንተዘይወፅያ ኣብ ሓፂር ጊዜ ብሓይሊ ፀራሪግና ክንውፅእ ኢና ዝብል መጠንቀቕታ ሃገራዊ መዝሙርታ ሃገር ይመስል
ብሬድዮ ኢትዮጵያ ይደጋገም። ካብ ድምፂ ጥያይቲ ዘይሰንፍ ራዕዲ ዝኸትል ቃላት ብሬድዮ ወያነ ይፍኖ። ክዘናጋዕ ዝደለየ ሰብ ግና ድምፂ ሓፋሽ ከፊቱ ጉዕዞ ህንፀትን ምዕባለን ወይ መደብ ክንክን ጥዕና ወይ እውን ተዛነዩ ብሙዚቃ ዝኣመሰሉ መደባት ክሰምሕ ይኽእል። ማዕከናት ዜና ወፃኢ ብወገነን ዓብዪ ቓልቦ ከይሃባ ኣብ መንጎዞም ጽቡቕ ስኒት ከም ዝነበሮም ዝፍለጡ መንግስታት ክልተ ድኻታት ሃገራት ዘይምርድዳእ ተፈጢሩ ናብ ኩናት ከም ዘምርሐ ብሕጂ እውን ናብ ምርድዳእ እንተዘይበፂሖም ግዙፍ ውግእ ክስዕብ ከም ዝኽእል ጠቒሰን ይሓልፍኦ። ንምትዕራቖም ድዩ ወይስ ንምግልጋሎም ገለ ጻዕርታት ይካየድ ከም ዘለውን ብማዕከናት ዜና ይመሓላለፍ ነይሩ። ነዚ ኩነታት ካብቲ ብሬድዮታት ትረኽቦ ወረቕቲ ግምግሞ ተፈቲንካስ ሕውሱስ እዩ ዝብለካ። በለታ ሄርሜላ ንሙዚት ሓደ ምሸት ድቃስ ኣብይወን ኮፍ ኢለን ኣብ ዝነበራሉ ጊዜ ኩሉ ነገር ዝያዳ ሕውሱስ ዝበላ ግና ነጽባሒቱ ገና ወገድ ከይበለ መካይን ጽዕነት ጥራየን ተሪለን ናብቲ ቦታኦም ምስ መጻዩ ገለ ካብቶም ወፋሮ ነገዛና ከወስዳና መጽአን ዝብል ግምታዊ ዘረባ እኳ እንትስምዑ እተን መጽአን ደው ዝበላ መካይን ግና ኣንፈተን ናብ ደቡብ ዝነበረ ናብ ባድመ